سلام كما يكأنكم زخبركم تعزبتي أبز حلف السمون نيستزرق حاجة زيتات حدث إرترا الحديثة إرترا حدثن إرترا بروفايلن أتوكرات تدالو مدب دهساس حتمت حزنا لكم قريبنا لنا ሚኒስትሪ ትምህርቲ ብኣጋጣሚ መዓልቲ ምጥፋእ ማሃይምነት ኣብ ዘውፅኦ መልእኽቲ ብኣጠቓላሊ ኣብ መደባት ትምህርትን ዓበይቲ ማለት መደብ ምጥፋእ ማሃይምነት ንዓበይትን መደብ ዓርዮትን ገና ብዙሕ ዝተረፈና እኳ እንተሎ በብዘብኡ ዕውጥ ስራሓት ተሰላሲሉ እዩ ይኹን እምበር ኣብ ክልተ መደባት ትምህርቲ ንዓበይቲ ገና ዕቱብ ስራሓት ከም ዘድልየናን ኣብ ዘሰክፍ ደረጃ ከም ዘለናን ዝሕብር እዩ እዚ ኸኣ ንብምሸታዊ ትምህርቲ ዝፍለጥ ኣቕርቦት ቀጻሊ ትምህርትን ልዕሊ 80 በፂሐን ዝነበራ ኩማዊ ኣብያተ ንባብን ዝምልከት እዩ እዚ ክልተ መደባት እዚ ኣብ ደረጃ ምጥፋእ ማሃይምነት ዝቕሰም ክእለታት ኣብ ምሕያል ጥራይ ዘይኮነ ብመንፅር ምርግጋፅ ምዕሩይን ኣሳታፍን ዕምሪ ሙሉእ ትምህርቲ ንዜጋታት ኣብ ዝቕፅል ዓመታት ብዕቱብ ክንሕዞን ከነበራብሮን መደብ ተታሒዙ ከም ዘሎ ሚኒስትሪ ትምህርቲ ይሕብር ኣብ መበል ሸምናይ ክፋል ዝኽሪ መስከረም ካብ ካይሮ ክሳብ ኣዶብሓ ብኣንጻሩ እቶም ኣሰር ዑመርዲንን ብጾቱን ዝሰዓቡ ሓይሊ ፖሊስ ንበዓል ዑመርዲን ሓደጋ ወደቕዎም ዑመርዲን ኣቐዲሙ ነቲ ዝያዳ ዝነበረ ብረት ኣብ በረኻ ሓቢእዎ ነበረ ፖሊስ ናይቲ ዝተሓብአ ብረት እውን ሓበሬታ ስለ ዝረኸቡ ብቐሊሉ ኣብ ትሕቲ ቁፅፅር ኣተውዎ ንዑመርዲንን ምስኡ ዝነበሩን ኣርኪቦም ካብ 7 ን2 ቀተልዎም ካብቶም ዝተረፉ ክልተ ናይ ሽፍትነት ድሕረ ባይታ ዝነበሮም ኣብ ክንዲ ንዓዋተ ምድላይ ተከዘ ወሪዶም ክሽፍቱ ወሲኖም ብረቶም ሒዞም ካብ ዑመርዲን ተፈልዩ ዓሊ ማሕሙድን ካልእ ሓደ ስሙ ዘይተፈልጠን በትነዊሕ ጉዕዞ ሃሊኾም ንዓዶም ተመልሱ ሓደ ካልእ ድማ ብፖሊስ ተታሒዙ ብማሕነቕቲ ኣባረንቱ ተቐትለ ዑመርዲን ግን ድሕሪ ነዊሕ ከርተት ብረቱ ጥራይ ሒዙ በይኑ ናብ ተጋደልቲ ተጸንበረ ድሕሪ ገለ ኣዋርሕ ድማ እቲ ንዓዲ ተመሊሱ ዝነበረ ዓሊ ማሕሙድ ኣብ ቀውዒ ናይ 1963 ንዑመርዲን ሰዓቦ ተጠቒሱ ኣብ ዓምዲ ጥዕና ፍልልያት ሃንደበት ምቁራጽ ህርመት ልብን መጥቃዕቲ ልብን ተዳሲሱ ሃንደበት ምቁራጽ ህርመት ልብን መጥቃዕቲ ልብን ክልተ ዝተፈላለዩ ሕማማት ምዃኖም ምርዳእ የድሊ መጥቃዕቲ ልቢ ኦክሲጅን ዝተሰከመ ደም ናብ ልቢ ከም ንውር ምብጻሕ ምስ ዘቋርጽ ዘጋጥም ሕማም እዩ ከም ሳዕቤኑ ጭዋዳታት ልቢ ክዳኸሙን ክሞቱን ይጅምሩ መጥቃዕቲ ልቢ ናብ ልቢ ደም ዘብጽሕ ሻምብቆ ደም ኣርተሪ ብምዕጋትዩ ዘጋጥም በንጻሩ ሃንደበት ምቁራጽ ህርመት ልቢ ተካይዶ ህርመት ደው ከተብልን ከላ ዘጋጥም እዩ ኣብ ገለ ኩነት መጥቃዕቲ ልቢ ጠንቂ ሃንደበት ምቁራጽ ህርመት ልቢ ኮይኑ ይጥቀስ እዩ ናብ ሃንደበት ምቁራጽ ህርመት ልቢ ከብጽሑ ዝኽእሉ ዝተፈላለዩ ጠንቅታት ከም ዘለዉ ግና ክንዝንግዕ የብልናን መጥቃዕቲ ልቢ ይኹን ሃንደበት ምቁራጽ ህርመት ልቢ ዘየላቡ ሕማማት ብምዃኖም ቅልጡፍ ሕክምናዊ መርመራን ረድኤትን ዘድልዮም ጥዕናዊ ጸገማት እዮም ኣብ ዓምዲ ባህልን ስነ ጥበብን ዝኽሪ ንሰብ ግብሪ ዝኽሪ መኮነን ሻባይ ኣብ ትሕቲ ዝብል መኮነን ኣብ ፕሮጀክት ምርምርን ስነዳን ንኣስታት 14 ዓመት ክሳዕ ዕለተ ዕረፍቱ ዘካየዶ ሓደ መጽናዕቲ ነይሩ እቲ ሰውራ ኣብ ትሕቲ ዝብል ኣርእስቲ ንባህላዊ ተመክሮ ገድሊ ኤርትራ ዝገልጽ ሰፊሕ መጽናዕቲ ዝበዝሕ ክፋሉ ምስ ሕማም እናተቃለሰ ዘካይዶ እዩ እዚ 604 ገጻት ዘስፈረ ውጽኢት መጽናዕቲ እዚ ተጻሒፉስ ናይ ምጽፋፍ ዕማም ጥራይ ዝተርፈዩ ንስነ ጥበብ መኸተ ኣብ ታሪክ ኤርትራ ንድሕሪት መለሲሉ ዝድስስን ኣብ ማዕባብላ ባህላዊ ንጥፈታት ኣብ ገድሊ ኤርትራ ብዝርዝር ዝገልጽን ድማ እዩ ነቲ ኣብ ያታ ሕብረተሰብና ጉኑን ናይ መኸተ ኣፋዊ ያታ ከም መበገሲ ብምጥቃስ ኣብ ዝተፈላለዩ መድረኻት መግዛእቲ ዝተሓልፈ ባህላዊ ተመክሮ ዳሲሱ ኣብ ብረታዊ ቃልሲ ህዝቢ ኤርትራ ካብ ፈለምኡ ዘተኩር ህጡር ትሕዝቶ የጠቓልል መኮነን ኣብ ከቢድ ናይ ጥዕና ጸገም እንከሎ ክሳዕ ከሰላ ሱዳን ሃገራት ኤውሮጳ ወዘተ ብምኻድ ዘሎ ሰነዳት ፈቲሹን ይፈልጦም ዝበሃሉ ተረኺቡን ብቐጥታን ብማሕበራዊ መራኸቢታትን ብቴሌፎንን ብዙሕ ቃለ መጠየቃት ኣካይዱን ሰነዶን ዝጸሓፎን እዩ እዚ ዕዮ ዝምበኣር ንዓቕሚ ዓቕልን ክእለትን ምእካብ ሓበሬታን ጥበብ ምዝንታውን መኮነን ዘንጸባርቕ ናይ ምርምር ብቕዓቱ ዝምስክር ኣገዳሲ ስራሕ እዩ ከም ዝኣመሰለ ምውፋይ ንሞያኻ ብቐሊሉ ዘይርከብ ጸጋ እዩ ተጠቒሱ ብዘይካዚ ኣብ ንኡስ ዓምዲ ድሃይ ሕትመት መጽሕፍቲ ንስኻ መራሒ ኢኻ እትብል ብመምህርን ደራስን ገደ ኣስራት ዝተተርጎመት ከምኡ ድማ ሳራን ሓናንን
ዘርእስታ ክልተ ሕታማት ዘለዋ መጽሓፍ ደራሲ ኣዛዚ በረኸት ኣብ ተመሪቐን ምህላወን ተሓቢሩሎ። ኣብ ዓምዲ ሸባብ ንኡስ ዓምዲ ሓሳባት ቀያሕቲ ዕምበባ ምድላው ሓርበኛዊ ወለዶ ንጽባሕ ብዝብል ቀያሕቲ ዕምበባ ኣብ ማእከል ብረታዊ ቃልስን ናጽነት ኣብ ውሽጢ እቲ ገድላዊ ኩነታት ተወሊዶም ናይ ጸወታ ቆልዓ ክጻወቱን ክሕንቅቁን ዕድል ዝተነፍጎም ወለዶ እዮም። በቲ ሰውራ ዝፈጠሮ ሓድሽ ኩነታት ኣዕሚቆም ዝተጸልውን ከም ንቡር ዝተቐበሉን ኣብ ርእሲ ምዃኖም ብሰውራዊ ስነ ሓሳብ እናተሰራሰሩ ዝዓበዮም። ሰውራ ኤርትራ ነቲ ዝበለጸ ባህርያት ናይ ሓፋሽ ህዝቢ እናፈልፈለ ብኣንጻሩ ነቲ ኣድሓርሓርን ጎዳእን ዝኾነ ምንጪ እናድረቐ ንባህልን ኣረኣእያን ሕብረተሰብ ኤርትራ ኣብ ሓፂር እዋን ቀይሩ ምስ ሰውራዊ ዓለማዊ ኣመለኻኽታ ኣሳኒዎ እዩ። ብጻይነት፣ ሓልዮት፣ ትብዓት፣ ቆራጽነት፣ ፍቕሪ ስራሕ፣ መሃዝነት፣ ተወፋይነት፣ ድልውነት፣ ንመስዋእቲ ወዘተ ኣማዕቢሉ ኣብ ኩሉ መድያት ተኣምር ሰሪሑ። ቀያሕቲ ዕምባባ ኣብ ዝበህርያት እዚ ተወሊዶም ዝዓበዩ ብምዃኖም ልዕሊ ሰቦም ናብ ውሽጦም ኣስሪጾም ዝዓበዩ ንጹሃት ሰውራውያን እዮም። ምስ ዓበዩ ናብ ትሩሱን ሰውራዊ ኩነታት ምስ ኣተዉ ነቲ ሰውራ ናህሪ ከም ዝወስኽሉ ብዙሓት ይመስክሩ። ኣብ ዓምዲ መዛነዪ ምስ ሃብተምካ ዘጋጥሙ ካብ ትጽቢት ወጻኢ ጸገማት ብዛዕባ ዓኼሎት ዋዛታትን ጥቕስታት መዛነይን ቀሪቦም። መዓልታዊ ንጥፈታት ህይወቱ ብጸጋማይ ኢዱ ዘሰላስል ሰብ ካብቲ ብየማናይ ኢዱ ዝዓይ ሰብ ዝሓየለ ምዃን እዩ ዝግለጽ። መጽናዕትታት ከም ዘመልክትዎ ዓኼላይ ምዃን ብዝያዳ ኣብ ደቂ ተባዕትዩ ዝርአ። ዓኼላይ ምዃን ጂናዊ ብኸፊልካ ኣከባብያዊ ጽልዋ ከም ዘለዎ ይግለጽ። ዓለማዊ መዓልቲ ዓኼሎት ዓመታዊ 13 ሓስያት ትኽበር። ኣብ መላእ ዓለም ዝርከቡ ዓኼሎት ዝውንንዎ ፍሉይ ባህርያቶምን ክእለቶምን ንምልላይ ወይ ንምጽምባል ዝዓለመት መዓልቲ እያ። ዓኼሎት ሰባት ፍሉይ ታሪኽ እዩ ዘለዎም ከም ኣብ ስነ ጥበብ፣ ስፖርት፣ መሪሕነት፣ ፈጠራውነትን ካልእን ኣብ ዓለም ፍሉይ ስምን ክብርን እዩ ዘለዎም። ኣብ መበል 5 ናይ መወዳእታን ትሕዝቶ ኣሰራት ፈረንሳ ኣብ ውሽጣዊ ጉዳያት ሃገራት ሳሕል ሕጅኸ ናበይ እንተኾነ ኣብዚ እዋን እዚ ኣብ ቡርኪና ፋሶ ሰንሰለታዊ ጉዕዞ ቐልሲ ሳንካራ ዳግማይ ዘበራበረ ህሞት ተኸሲቱ ይርከብ። ንሌተናል ኮሎኔል ፖል ሄንሪ ዳሚባ ካብ ስልጣኑ ብምግላፍ ወርሻታት ፈረንሳ ንምእላይ አንቂዱ ዘሎ ካፒቴን ኢብራሂም ትራኦሬ ሓድሽ መንፈስ ሳንካራ ዘለዓዓለ መራሒ እናተባህለ ኣርእስታት ዜና ዓለም ቢሒቱሎ። እዚ መራሒ ኣብ ኣህጉራውን ዘቤታውን መድረኻት ዝወስዶም ዘሎ ስጉምታት ፓን ኣፍሪካኒዝም ዳግማይ ዘንግዝ ዘሎ መራሒ ተባሂሉ ኣብ መድረኻት ኣፍሪቃ ስሙ ከም ከዋኽብቲ ኣፍሪቃውያን ኣርካናት ክዋመ ንኩርማ ቶማስ ሳንካራን ፓትሪስ ሉሙምባን ብድምቀት ይለዓል ኣሎ። ሓላፊ ጨንፈር ትምህርቲ ኣብ ንኡዞባ ጾሮና መምህር ሰልጠነ ገብረዮናስ ንሓፈሻዊ ኩነታት መምሃርን ምስትምሃርን ብዝምልከት ዝሃቦ ሓበሬታ ይጸንሓና። ኣብ ዓምዲ መልሐቕ ኣልኣዳብ ኣልፍኖን ምስ መራሒ ጉጅለ ባህሊ ዞባ ዓንሰባ ጀማል ወልዲት ዝተኻየደ ቃለ መሕተት ቀሪቡሎ። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ኣብ ማዕባብላ ንመንግስቲ ዝደናደኑ ገበናዊ ጉጅለታት ኣብ ትሕቲ ዝብል ክሳብ ሕጂ ኣብዚ ንልዕሊ 60 ዓመታት ዝተኻየደ ናይ ኣወለፍቲ ቀመማት ንግዲ ንካርተላት ብምጽናት ሙሉእ ብምሉእ ዝተዓወተት ሃገር የላን ክበሃል ይከኣል። ክደኽሙ ይኽእሉ፣ መራሕቶም እውን ክቕንጸሉ ይኽእሉ። እቲ ንግዲ ግና ክጠፍእ ኣይክእለን። ምኽንያቱ ዝተኸፍተ መስመር ንግዲ ስለ ዘሎ እቲ ተካኢ ተልሜድን ገበነኛውን እንተኾነ ክጥቀመላ እዩ። እታ ካርተል ድማ ከም ብሓድሽ ትጉብዝን ትሕይልን። እቲ ሸቐጥ ኣብ ሰሜን ኣሜሪካ ጠለብ ክሳብ ዝሃለዎ ሸያጣይ ናብ ዕዳጋ ዘብጽሓሉ ብልሓታት እናፈጠረ ክቕጽል እዩ። ኣብ ዓምዲ ፍረ ጻዕሪ ተወሰኽቲ መግቢ ኣውደ ዓመት ምድላው ምቁር ሕብስቲ ኬክ ብባናና፣ ሰላጣ፣ ፍሩታታት፣ ዓተርን ሰላጣን ዝብሉ ትሕዝቶታት ሰፊሮም ንረክብ። ኣብ ታሽዓይ ክፋል ትሕዝቶ ዝኽሪ መስከረም ካብ ካይሮ ክሳብ ኣድባሓ ኣብተን ቀዳሞት ዓመታት ብረታዊ ቃልሲ እቲ ካብ ሃገራት ዓረብ ክመጽእ ተስፋ ዝተገብረሉ ኣጽዋር ክርከብ ኣይተኻለን። ዕጥቅን ብረትን ከየውሓስካ ድማ ብረታዊ ቃልሲ ምክያድ ዝከኣል ኣይነበረን። እቲ ሓመድ እድሪስ ዓዋተ ብጸቕጢ ፖሊስ ብዘይ እኹል ቀረብ ሰብን ዕጥቅን ዝጀመሮ ቃልሲ ኣብ ፈለማ ከቢድ ጸገም ኣጓኒፍዎ።
كلنتن حمد بهيوتو خلو استخايدا شدشت قطمات بوليس أسر حمد الناس عابوز فتسمو نمبر بدليت حمد استفتسماي نبران وحدن أرقيتن برتات قرب قرابو تتوكاسي حسكا أنصارتي كاب أمريكا بلوت عدكي زركب زنبرة سراويت إثيوبيا كتقدم مفتن عددا مسوقتن ممرخني ترفو حمد بمسوقتي أبستفليل وانكا جنها قداي عدكن تتوكاسن فتح يترخبلو نبرة ተጋደልቲ ዝጥቀምሉ ዝነበሩ መብዛሕትኡ ጠያይት ካብ ውልቀ ሰባት ከምኡን ካብቶም ሰራዊት ሱዳን ዝነበሩ ተጋደልቲ ዝተረኽበዩ 10 ዝልጓሙ ማለት ኣብ 10 5 ብረት ስራሓት እንግሊዝ ከምኡን 5 ሸጓጉጥ ኣብ ሱዑድያ ዝነበሩ ኤርትራውያን ገንዘብ ኣዋፂኦም ካብ የመን ዝገዝእዎን ኣብ ግንቦት 1962 ካብ የመን ብመንገዲ ሱዑድያ ናብ ካርቱም ካብኡ ናብ ሜዳ ዝበፅሓውን ነይረን ይርከቦ ኣብ ዓምዲ ልቦናን ፍልስፍናን ዕላማ ህይወት መበል ተሻይ ክፋል ብዙሓት ሊቃውንቲ ብዛዕባ ኣብ ምዕባለ ርእሰ ክብሪ ዝኽስተት ስነ ምንቅስቓስ ማለት ዳይናሚክስ ማልያ ዘይብሎም መጽናዕታውያን ጽሑፋት ኣበርኪቶም እዮም ጽቡቕ ውፅኢት ከም እትረኽቦም ከ ይግለጽ ኣምር ርእሰ ክብሪ ኣብ ናይ ሊቅ ስነ ልቦና አብርሃም ማስሎ መሳልል ድሌታት ኣገዳሲ ቦታ ተዋሂብዎ ኣሎ ርእሰ ክብሪ ሓደ ካብ መሰረታውያን ሰብኣዊ ድርኺታት ምዃኑ ተሰሚሩሉ ኣሎ ዶክተር አብርሃም ማስሎው ውልቀ ሰባት ብኻልኦት ሰባት ክነኣዱ ክቱር ባህጊ ኣለዎም ውሽጣዊ ርእሰ ክብሪ ክሃንጽውን ይደልዮም ክልቲኦም እዞም ድሌታት ከዓቢ ኣለዎም ምእንቲ ሓደ ውልቀ ሰብ ከዓብን ናብ ደረጃ ርእሰ ምርግጋጽ ማለት ሰልፍ አክቹዋላይዜሽን ክበጽሕን ክብል ይገልጽ ትሑት ርእሰ ክብሪ ናብ ብርክት ዝበሉ ሕማማት ኣእምሮ ክመርሓካ ይኽእል እዩ ገለ ካብ ቶም ሕማማት ምስ ጭንቀትን ቅዛነትን ዝተኣሳሰሩ ክኾኑ ይኽእሉ እዮም ትሕተ ርእሰ ክብሪ እንተሃልዩካ ሸቶኻ ምውቃዕ ኣጸጊምካ ክኸውን ይኽእል እዩ ምስ ገዛእ ርእስኻን ምስ ካልኦት ሰባትን ድልዱል ዝምድና ኣብ ምፍጣር እውን ተጸጊምካ ክትከውን ትኽእል ኢኻ ትሑት ርእሰ ክብሪ ብርግጽ ንዓይነት ህይወትካ ሚሕር በኣሉታ ክጸልዎ ይኽእል እዩ ኣብ ዓምዲ ዳየሪ ህይወት ኣብ ምስጋና ዘርእስቱ ኣገዳሲ ዛዕባ ይጸንሓና ኣብ ዓምዲ ደል ኣባብ ሳልሳይ ክፋል ታሪኻዊ ዛንታ ትካል መፍረ መድሃኒት ህዝባዊ ግንባር ሓርነት ኤርትራ ንረክብ ኣብ ዓምዲ ዓማርን ሓፈሻዊ ምዕባለታት መስርሕ መምሃርን ምስትምሃርን ዞባ ደቂ ኣምሓራ ብዝምልከት ሓላፊት ጨንፈር ትምህርቲ መምህር ርግበ ክፍለ ዝሃበቶ ሓበሬታ ሰፊሩሎ ኣብ ዓምዲ መንስጅል ካብ መጽሓፍ ታሪኽ ዓለም ሰገድ ተስፋይ ዝተተርጎመ ምን ሕኩመት ተድላ እቲ ሕኩመት ኣስፋሃ ብዝብል ዝተዳለወ ተኸታታሊ ትሕዝቶ ካልኣይ ክፋሉ ቀሪቡ ኣብ ዓምዲ ዕንጀረ ባህር ለከሬ ሰቡ ኣድራረ ብዝብል ንኣብነታዊት ጓል ኣንስተይቲ ኣባል ኤሪ ፊሽ ንዕማ ዑመር ዘላሊ ትሕዝቶ ቀሪቡሎ ኣብ ዓምዲ ሸባብ መበል ካልኣይ ናይ መወዳእታን ክፋል ንጥፈታት ማሕበር መንእሰያትን ተምሃሮን ዞባ ኣቁርት ንረክብ ኣብ ዓምዲ ሕብርብሮ ውህሉል ጸገማት ብሓደ እብረ ክትገጥሞም ዓቕሊ ኣብ እትስእነሉን ዘሎ ኩነትን መፍትሒኡን ዝድስስ ትሕዝቶ ኣስፊራላ ኣብ ዓምዲ ፈንዋዓዳት ባህላዊ መሰናድኦታት ዞባ ዓንሰባ ኣብ ፌስቲቫል ኤርትራ 2025 ቀሪቡ ይጸንሐና ኣብ ጌማይ ስያሳት ኣብ ቀርኒ ኣፍሪቃ ጸበብቲ ፖለቲካዊ ስነ ሓሳባት ዘስዕብዎ ዕንወትን ተገሊጹ ይርከብ ኣብ ዓምዲ ኦፒኒየን ኤንድ ኣናሊሲስ ኣብ ኢትዮጵያ ዝመርሕ ዘሎ ስልጣን ብልጽግና በብእዋኑ ዘጋውሖም ንርግኣት ዞባናን ሃውፂ ዘእትውን ኣህጉራዊ ሕግታት ዝጥሕሱን ቀይዲ በትኽ ሃቐነታት ብዝምልከት ትሕዝቶ ሰፊሩሎ ኣብ ዓምዲ ስፖትላይት ንኣብ 1993 ዝተኻየደ ረፈረንደም ኤርትራ ዝድስስ ትሕዝቶ ወፂኡ ኣብ ዓምዲ ኦፒኒየን ንናጽነት ዝተኻየደ ዕጥቃዊ ቃልሲ ንወለዶታት ዝሰጋገር ውርሻ ምዃኑ ተሓቢሩ ኣብ ዓምዲ ሪፖርታጅ ሃገራዊ ዋዕላ ዕቃበ ፋውናን ፍሎራን ተዳሲሱ ኣብ ዓምዲ Q&A ብኣጋጣሚ ባሕት መስከረም ፍላም ብረታዊ ቃልሲ ኣብ ሓወልቲ ቀዳማይ ስውእ ዓብዱ መሐመድ ፋይድ ዑደት ዝገበሩ መምሃራን ቤት ትምህርቲ ዋርሳ ይከኣሎ ናይ ዝተኻየደ ርክብ ሰፊሩሎ ኣብ ዓምዲ ቁጠባን ዋኒንን ማሕበራዊ ዝምድናታት ዝጎደሎ ዘይመጣጠን ምዕባለ ብሰፊሑ ተተንቲኑ ኣብ ዓምዲ ሓሳባት መበል 62 ክፋል ሕብረተሰብ ካበይ ናበይ ብኸመይ መንግስታት ዜጋታት ዝጽበይዎ ዝተፈላለዩ ማሕበራዊ ኣገልግሎት ጽፉፍ ኣብ ግዚኡ ብዘይ ኣድልዎ
كقربة حلفنت اللوان زيغاتات مس قدميت زسرعو مالت فرونت لاين أقلقلتي حلوات عنا تمرتي مقعزيا فتحي عيو من محدار قبري وزته زقبر وقطتاوي معلتا وركب أبزن وهابتي أقلقلوت زلوم عقبت رايزي كونه بحفشو أب منقستي زهلوم امنت يزأليو يبل تب OECD زيغاتات مبأتو أقلقلوت زي رخبون تخوينهم نابنت بحسرة جنزب جيوغرافاوي بوتا حسرة وي زي صفوف قرب حسرة حبريتا وزته بحفشة أب منقستاو تكالات بفلايكا أبتن أقلقلوت زيبات تكالات ألوتاو الرأيا كلهم نوريو أبوزحات هقرات OECD حلوة طعنان تمرتن بمنقستن ببحتاوي تكالاتن زوهاب كوينو ولا اتي ببحت زوهاب أقلقلوتون بخفي المنقستاو دقوما اللوو أب عمد شباب نوس عمد حتو شباب عباي كلتا سدراب زرستو تحستو ود 13 عمت عباي كلتا سدرا ولودا لني تبايوس تسألو خينو أشجروني زبل حتو ولاديتو قريبو ماس يعرفن يتصاوتن أب اوان بدل كأزغط علون زتباب علون اوانات فلاليخي التعبيو بعلخيخي نقولوتكي كساب مولو حلافنا تسمعو نفسو زخل أب لعلي ولدخي أب كندي بعيني نقفتا بحاليوت كرأي دلي بوغن عبيت ولدنا زبزح اوان زرقا ناصنت كم زهلوم زقبر قدي يربحن ناي ماي مسرح نقلعو زي قدف عمام مخانو مردا بوغن ولدنا ولا مخري يلقسو بمنصر عدميኦም زمጣጠን ክኸውን ዘለዎ ተኽእሎ ውሕድ ዝበለዩ ምክንያቱ ብሕማቕ ዘይኮነ ንዕኦም ዝረኣዮም ዓበይቲ ጌጋታት እምበር ንንኣሽቱ ዘይከስተውዕልሉ ስለ ዝኽእሉ ጥንቃቅኡ ኣባኺ ስለ ዝዓቢ ኣተኩሮኺ ዝሓትት እዩ ቆልዓ ኣብ ምንታይ ውዒሉ በዓል መንዮም መካየዱ ከተለሊ ንዓኺ ከም ዝቐርብ ፍሉጥ እዩ ዝርከቦ ምኽሪ ተለጊሱ أب عمد سدرابيت حقو سدرابيت مسارات رجوع حبرتسب أب تحت الزبل سدرابيت بزوح عينة أقامات تزلويو نساتهم لما حمرتاو سدرابيت زرجوح سدرابيت حدا ولادي زمرحو سدرابيت انتبهلهم يتوعو حمرتاو سدرابيت زبهل أدن أبون مس عقم أدم زي بتحدقهم زركبويو إذا عينة سدرابيت زبز حوان حبرتسب ناب إندستراونت مختامن قطو أبز خلالو جزي مالت كاب شحن 760 عام مرت كمسرز جمريو حمرتاوي سدرابيت زمسرتو أبون أدن أب أخل عدما مزبطحو نزع عين السدرابيت أب زمسرتو لأوان كاب سدرابيتو من مقربو من رحقهم ناتهم هيوز زجمورو ليو حمرتاوي سدرابيت أب زمسرتو لأوان أبون أدن زبز حلفنتهم أب زوريا معبين من ملمالن دقهم مسرت زقبريو أب عمدي لمعات مس أم حدارن الزوبا دبوب دنكاليا أتو موسى حج محمد بزعبا حفشاو معبالتات استخيدك على محتت قريب الله أب مبل عسراي كفال زغر مسكرم كاب كايروك سابا روحا دحروق جنجرين تقادلتي ناب ماريات ألم قتلهم ناب كور وردو أب زنابتن كبلو قنيوم كا أب مجرشتا لكاتيت ناب كبابي توغوربا ماتو اتم تقادلتي نقوه بتم كاب سراوي السودان استسلفو إرتراوان واتهدرات زتفلالي واتهدراو تمرتي وهابوم نبرا بقدم 29 لكاتيت 1964 نقوه آدم فوجاجن إدريس محمد علي نقانتو أمبرين فتحو منا مهارو هندبت تور سراويت بخلت مخاين نابتو زنبر ومزو اتوم وتهدرات زنبرهم فتنت أزيو كالتوف بمنبارو واردي حبريتا كساب زم حلالف درو أبتبوتها بتحهم لأندا واردي تقوط أروا تقاللتون تقالاتفهم نفسهم زكال خللو دفع حزو دحرزي نأستات 3 ساعات زغطل وقع عقمن بقعتن تقدلتن زفتن نبرا أب عمدي من هنا وهناك تسلم قرني زلوو زومبي ماناتي لنبرتي كولورادو أمريكا رعدي كم زأتولهم تحبيرو أب تايلاند عسلة عكوت نحدو قلعات كعم كم زقتلوه تقليتو أب 17 و 13 عمتات حاد إبرة بمليونات عسلة زرقة زومبي تشيكاراس توهلك أيح أعنتن بجامن قبقبن زونن حشرة مستيراتو كساب حجي بمصنعتي كم زي تبصحة يتقاس أب تركي شحن 400 عمتات عدمة زلوو ببرونز استسرحت انتاو عترو ترخيبو مسقار مدرخ قلعنت ناب سبقنت بمانكستن هبي أب برازيل أمازون زركبو قبيلة ساتري ماوي أب عمدي الأسرة أب إرتراز الزوتر بهلي جبنان اتفترو مشو ناي متحواس هواهون تدهسيسو دحنت تساقرن مدلاو مقبي سدرابيت اندما يسنحنا
ኣብ ዓምዲ ጥዕና ካብ ንቡር ንላዕሊ ምምጋብን ጎዳኢ ሳዕቤናቱን ተዳሲሱ ዝኾነ ነገር ካብ ዓቐኑ ምስ ዝሓልፍ ጽቡቕ ኣይኮነን። ልዕሊ ዓቐን መግቢ ምብላዕ ንገዛእ ርእሱ ሓያሎ ጸገማት ጥዕና እዩ ዝኸትል። ኣብ ገለ ሰባት እቲ ጸገም ምናልባት ኣብ ኣዋርሕ ማለት ኣብ ሓፂር ግዜ ክርአ ይኽእል ይኸውን። ኣብ ገሊኦም ድማ ድሕሪ ዓመታት እትሳዕብየን ይግሃድ። ልዕሊ ዓቐን ምምጋብ ጠንቂ ምውሳኽ ክብደት ሰብነት ኮይኑ ብቐዳምነት እዩ ዝጥቀስ። ከም ሕማም ሽኮርን ዝተፈላለዩ ሕማማት ልብን ዝኣመሰሉ ሕዱር ሕማማት ከስዕብውን ይኽእል። ናይ ኣመጋግባ ልምድታትና ዝጸልዉ ሓያሎ ረቑሒታት እዮም ዘለዉ። ባህልና፣ ቁጠባዊ ደረጃና፣ ስነ ኣእምሮኣዊ ኩነታትና ወዘተ ገለ ካብቶም ረቑሒታት እዮም። መብዛሕትና ናይ ኣመጋግባ ሰዓታትና ኣብ ግምት ኣእቲና ጥሜት ምስ ተሰማዓና ኢና ንምገብ። እዚ ዳርጋ ኩሉ ህዝቢ ዓለም ዝሰማምዓሉ ልምዲ እዩ። ምምጋብ ንባዕሉ ካብ ወጥርን ጭንቀትን የናግፍ እዩ። ልዕሊ ዓቐን ምምጋብ ብንጻሩ ጥዕናዊ ጸገም እዩ ዘስዕብ ተጠቒሱ። ኣብ ዓምዲ ትንታነ ዜና ፓኪስታን ሓደጋታት ዕልቕልቕ ዘውርዶ ዘሎ ክሳራታት ተዳሲሱ። መበል 11 ክፋል ዝኽሪ መስከረም ካብ ካይሮ ክሳብ ኣዶብሓ ቀሪባላ። ኣብ ፈለማ ዓመታት ሰውራ ቅድሚ ዘመነ ክፍልታት ተጋደልቲ ኣብ ዝወዓልዎ ኣብ ዘይሓድርሉ እዋን ግቡእ ወተሃደራዊ ታዕሊም ምክያድ ዝከኣል ኣይነበረን። ዘይስሩዕ ታዕሊም ግን ይወሃብ ነይሩ። ድሓር ግን ካብ 1963 ጀሚሩ ወተሃደራዊ ማህደረ ትምህርቲ ተረኽበ። ምስ መንግስቲ ሶርያ ብዝተግብረ ምርድዳእ ተጋደልቲ ኣብ ሶርያ ወተሃደራዊ ትምህርቲ ክቐስሙ ዕድል ረኸቡ። በዚ መሰረት ኣብ 1963 ዕስራ ኤርትራውያን ካብ ተምሃሮ ካይሮን ኣብ ስዑድያ ካብ ዝቕመጡ ዝነበሩን ናብ ሶርያ ብምኻድ ግቡእ ወተሃደራዊ ታዕሊም ወሰዱ። እዞም ተጋደልቲ ኣብ ሚያዝያ 1964 ብመንገዲ ስዑዲ ዓረብ ብባሕሪ ናብ ኤርትራ ኣትዮም። ካላሽንኮቭ ኣብ ሜዳ ኤርትራ ዝዓጠቑ ናይ ፈለማ ተጋደልቲ ድማ ነበሩ። ጸኒሖም ሓለፍቲ ክፍሊ ዝኾኑ ዓብደልከሪም ኣሕመድ ናይ ሳሰይቲ፣ መሓመድ ዓሊ ዑማሮ ናይ ራብዓይቲ ከምኡውን ኣብ 1977 ኣብ ቀዳማይ ውድባዊ ጉባኤ ህዝባዊ ግንባር ሓርነት ኤርትራ ዋና ጸሓፊ ዝኾነ ሮሞዳን መሐመድ ኑር ገለ ካብቶም ምስ ቀዳማይ ዙርያ ኣብ ሶርያ ዝተዓለሙ ነበሩ። ሶርያ ካብ 1963 ክሳብ 1972 ኣስታት 350 ተጋደልቲ ወተሃደራዊ ስልጠና ብምሃብ ንሰውራ ኤርትራ በዓልቲ ውዕለቱ እያ። ኣብ ዓምዲ ማህደር ጀጋኑ መበል 18 ክፋል ተጋዳላይ ካብ ጉስነት ናብ ማስተርነት ቀሪባላ። ሓኪም ብርጌድ 44 ኮንካ ተመዲብካ ስለ ዘለኻ ንወዲ ሃይስ ኣረኪብካዮ ናብ እንዳ ብርጌድ ኪድ ዝብል ትእዛዝ ተቐቢለ ምስ ኣባላተይ ክፋኑ ኸድኩ። ኣባላተይ ኣብ ልዕለቶም መጀመርታ ዝተቐስኮም 4 ንፍስሃየ ኣድሓኖም ካብ ዓዲ ዃንታ ማለት ካብ ሓይልታት ስሒብናዮ። ምክንያቱ ድረሰር እንከሎ ከም ተራሰብ ኣብ ሓይልታት ተመዲቡ ስለ ዝጥንሐ ሞያ ከም ዘለዎም ዝተፈልጠ ናብቲ ዝያዳ ክበርክተሉ ዝኽእል ቦታ ተሳሒቡ። ድሕሪኡ ንኹሎም ኣባላት ኣኪበ ክፍሊ ዝጊ ወዲ ሃይስ ሓላፊ ምዃኑ ኣነ ድማ ናብ እንዳ 44 ከም ሓኪም ብርጌድ ተመዲበ ይቕየር ከም ዘለኹ ብምሕባር ከምቲ ንቡር ነቐፌታ ነብሰ ነቐፌታ ኣካይድካ ስለ እትፋኖ ብኸምኡ ኣገባብ ካብ ኣባላተይ ብጽቡቕ ተፋንኹ። ኣብዚ ዓመት እዚ ማለት ዓመተ 1978 ካብ ሓኪም በጠሎኒ 43 ተቐይረ ሓኪም ብርጌድ 44 ኮይነ ክምደብ ከለኹ ሓኪም ብርጌድ 44 ዝነበረ ኣፈወርቂ የማነ ድማ ስራሕ ሕክምና ኣረኪቡ ኮሚሽነር በጠሎኒ ኮይኑ ተመደበ። ኣዘስቲ ብርጌድ 44 ፊሊጶስ ወልደ ዮሃንስ ሕጂ ጀነራል ዓብደላ ኣድምን ጸኒሖምኒ። ቤት ጽሕፈት ብርጌድ ኣብ ጊንዳዕ፣ ሕክምና ብርጌድ ድማ ኣብ ሰለሞና ነበረ። ሚካኤል በርሀ ንጥበብ እተፈጥረ ኣብ ትሕቲ ዝብል ኣርእስቲ ሚካኤል በርሀ ስሙን ስማብኡን ሓቢረን ዝጽውዓ ፍሉይ መለለይኡ ብምዃነን መን ሚካኤል በርሀ ኢልካ ደጊምካ እተጻርየሉ ይኮነን። ሚካኤል ካብ ኩሎም ስም መኽሱታት ስሙን ስማብኡን ብሒቱ ብዓብላልነት ክልለየሉ ዝገበረ ብቐንዱ ሓያል ስርሑ ስነ ጽሑፋዊ ኣበርክቱ እዩ። ርግጽዩ ኣዝዩ ዓይነ ሓፋር ብምንባሩ ብመጠን ብሉጥ ጽሑፋቱ ዝና ንምርካብ ረኣዩኒ ኢሉ ዝህንጠ ነበረን። ተራ ህይወት ምቕሉል ኣነባብራን መቐምጦን ዝመርጽ ኣዝዩ ብሑትን ትሕት ዝበለ መገዲ ህይወትን ዝመርሕ ሰብ እዩ ዝነበረ። ስሙ ግን ጉልሕ እዩ። ምክንያቱ ንወዲ ሰብ ካብ ካልኦት ከምኡ ሰባት ፈልዩ ዘጉልሖ ስርሑ ስለ ዝኾነ። ስራሓት ሚካኤል በርሀ እንታይ እዩ? ሚካኤል እንታይ እዩ ጽሒፉ? ዘበነ ትውልዲ ማለት ናይ ታሪክ ግዜ ሚካኤል በርሀ ግዜ ታሪክ ምግዳልን መስዋዕትነትን እዩ። ዝበዝሑ ሰባት ከዓ ነቲ ታሪካዊ መድረኽ እዮም ዝመስሉ።
جزين تاريخن زسكمم عجا يقبلوا فليات كم ميكيل برهز أمثلوا سبع دلوت لعلي بالحي حنقولن تهوس نتصحفن كأ كمتي مدرخ تاريخ كوينهم وينعقوا مثلهم ينبرو ترايزي كنا نتجزين هيوتن تبق غيرهم يقلصوا نحنا صحفتو تاريخاو جزينان ينقرونا انتاي كمن نمثل كأ بمثل قالات سئلهم يرئينا حقوسنا قهينا فقرنا تلقنا هبتنا دخنتنا دعنانا حمامنا سحاقنا بخياتنا تسفانا تسلماتنا ولدنتنا موتنا مرقنا مرقمنا كله كاب مثلي دقنان مسلينتنا فاليوم نحقنيا مننتنا يقلعوا أب عمدي كاب زباطات هوسبيتال نؤز زبادك أمحارة كاب سلسة الريكل تشن إسران سلسة جميرة نفلما أوان حمومات تقبيلا أقلقلوت فيزيوترابي كتب بقعة عقم أولاد كفلي فيزيوترابي نايت هوسبيتال كلتا وغينو كلت يوم بمويا فيزيوترابي سلطان يوم أبز خفلي تواديدو زلونا والتحكم النون مسئلة ريكاوي ساعات استتحا حاز خوينو كم إلكتروترابي infrared ultrasound كمو دما تراكشن موتر عند حقوز أمثلو استفلاليو زمناوين مسارحياتهم بحفشة أبزي كفلي فيزيوترابي كقلقلو زمتسو حمومات مسجوادا متني مالت نيرف كم أون مساعد امتستأساسر استفلاليو تأقمال زلوام يوم حمام عند حقو زي اللابون كبير كانزا زلوان حماميو بأقرخا نويح مقدي كتكايدن مقعزات تقيمكا كابنابن كتنكساقاسن زشقر حمام دمايو سلازغون خا أبزن لعليلن ستقصى 4 فيزيوترابيست إسياس تخلأب أتو حدش بخرة ويزرو سعديت برهانو أبنوسان زوباتا زركبو محسيتي ويتسقمات عند حقوق زلوهم حمومات تقلقلتي نايزي أب هوسبيتال نو زوبادكم حارة تواديدو زلو حكمنا فيزيوترابي بمخان إفويتا كرخبو بقيعهم اللو أب عمدي نقح دمنا أفراينتن أفراي زبهال سبن بملك عتات تقليت يتنحنا ريبورتاج جمجام عمت تمرتي كلتشحن إسران 4 كلتشحن إسران 5 ناي مينستر تمرتي يتنحنا أب عمدي وقفة فني استفلاليو علم لخوصة طباو فتمتات تقالحهم نرخبهم أب عمدي شبابات إرترات مالن لومن ترى محبرن معكنا زينان أب مبربار هاجرو من السيزبلو زعباتات تأجدهم يتنحنا أب عمدي كورنع تمهارو هي واتساب زغيرة مجمرة كل نجر نجنزاب زبلو زعباتات نركب أب عمدي فرط عري عود مسرح مدقال درهو زكايدة أبنتاويت أفرايد ويزر مدهاني تلاليع أب عمدي شباب مسكرم كنا نقلو بزبل حارستي هاجرنا قرع حملي وطاء قرع تسميتو أبزبل الورحي تقارلتي هاجرنا خا نزي كنيتاوي ترت الزحيزوم بعدو مجزأتي يوطاء حرنت يمطاء إلوم زبل كالق هلون حلوفن مسكرم استأساسر فتمتاتن أب نؤس عمدي حسابات يتنحنا أما بالعسر تخلت تخفال الزخر مسكرم كاب كايروك سبع ربحة أب قداموت عسرت عمتات ثورة مجزأتاوي حيلي إتوبيا أب إرترا كاسينو كنبر كم زيكونا ملقتي زم حلالفة أزيو بزوح ناي فداين سرحيتاتي وتخيدو أنصار قدلي إرترا دو أبلع الزبالو سيفيل يخون واتهدراوان حلفتي إتوبيا قطع سقوم تتوسيرو سرحيت فداين نفسخا نموت فريدكا التكايدو سلازخونه فولي تبعات قراصنتن بالحاتن زحاتتيو اتي ابز حلف خفالات ناي الصحفسي بزرزر تقليصو زلو ابا قردت بعصر تخلت حمله شحنت شعتميتن سوسان كلتن استقايده نجنرال ابي اببه حويسكا نعبيت سب سلطان ايطوبيان مسارحتم إرتراوانن علامة زقبرة ببعال آدم محمد حمد جندفل استفدت سرحيت كاب سرحيتات فداين اتبقدامنت زدك أسيو حمد تنبار أبا قردت نتلنتك حسياس فهان مقتال زرعي جقننتون اتخالي للوي فتساميو محمود كيدان أب مأكل كتمخارن بمتاو تيتو كساب زود تواقيو أب مودأتا استمار خلو فتسامة أب جزيو هبب علالي نيرو حلفي فداين كالئت خفلي زنبرة محمود صالح فكاك مالت فكرس أب كرن ناب حدا جاسوس بومبا دربيو كواتسن كلو أب قبسي مستستعبتو هليكوبتر بكلاشن تواقيو تسويو ريسا ودما أب مأكلاي كتما كرن تنتلتلو عيلو ازي قلا كابتي كدمن دحرن كنتسلا ليتنانت كولونيل قبرخيدان تسفاي زنبرة في التساميتاتيو
ኣብ ዓምዲ ተርሙማ እትመርማሩ ቆልዓ መበል 11 ክፋል ዛንታ ብቁዕ ምዃን ንፉዕ ብኩሉ ፍትው ዝብሉ ትሕዝቶታት ይጸንሑና። ኣብ ዓምዲ ደቂ ኣንስትዮ እቲ ዕላማ በታ ዘላትና ሃብታም ኣመጋግባ ምዝውታር እዩ ኣብ ትሕቲ ዝብል መምህር መድህን ነዚ ሞያ ፈለማ ኣብ እንዳ ደናግል ካምቦንያ ተማሂራቶ ኣብኡ ዘድሊ ትምህርቲ ምድላው መግቢ ምስ ቀሰመት ከዓ ኣብ 1996 ኣብ እንዳ ሻሂ ሚኒስትር ዜና ከም ክኢላ ኣሰራርሓ መግቢ ኮይና ንክትሰርሕ ስራሕ ጀሚራ ድሕሪ ናይ ሓደ ወርሒ ስርሓ ድማ ኣብ ቴሌቪዥን ኤርትራ ቀሪባ ንቀደም በሉ እትብል ብዛዕባ ኣሰራርሓ መግቢ እትምህር መደብ ሒዛ ፍልጠታ ብቴሌቪዥን ንህዝቢ ከተካፈል ጀሚራ ن5 ዓመት መደብ ንቀደም በሉ ምስ ስርሐት ከዓ ኣብ 2002 ሊቸንሳ ኣውፅኣ ናታ ቤት ትምህርቲ ኣሰራርሓ መግቢ ከተውፅእ ወስቲና ኣብ 2003 ከዓ ቤት ትምህርቲ ምድላው መግቢ መድህን እትብል ኣብ ዕዳጋ ሓሙስ ከፊታ ክትምህር ተበጊሳ ክሳብ ሕጂ ከዓ ብጽቡቕ ትቕጽላላ ኣብ ዓምዲ ምን ሁና ወህናክ ኣገራሚ ባህሊ መርዓ ኣብ ተቕሊሉ ዝደኸመ ዓይኒ ስኒ ብምዝራእ እቲ ዓይኒ ናብ ንቡር ከም እተመልሰ ተገሊጹ ዝብሉ ዝርከብዎም ኣገረምቲ ፍጻሜታት ዝተፊሮም ኣለዉ ኣብ ዓምዲ ዝርዓ ወቅትሳድ ሓላፊ ቁጠባዊ ልምዓት ንኡስ ዞባ ተሰነ ኣቶ ብርሃነ ተክለ ኣብ ንኡስ ዞባ ተሰነ ልዑል ተኽእሎ ሕርሻዊ ልምዓት ከም ዘሎ ገሊጹ ኣብ ዓምዲ ዋሓታት ጥፍል ዝተፈላለዩ ንህፃናት ዝምጥኑ መሃርትና ዘናጋዕትን ትሕሶታት ይርከቡ ኣማሕዳሪ ምምሕዳር ከባቢ ኣፋምቦ ኣቶ ሕሉ ቃሕሎ ሕሉ ዲጋ ሩምዳ ንዝጸንሐ ሽግር ዝስተማይን ሕርሻዊ ልምዓትን ዓብዪ ኣበርክቶ ከም ዝገብር ንሓፈሻዊ ኩነታት እቲ ምምሕዳር ከባቢ ኣመልኪቱ ኣብ ዝሃቦ ቃል ምሕተት ገሊጹ ብተወሳኺ ሓላፊ ማእከል ጥዕና ኣፋምቦ ነርስ ሁሴን መሐመድ ዑስማን ጥዕናዊ ኣገልግሎት ብጽቡቕ ይሰላሰል ምህላው ኣብ ተመሳሳሊ ኣጋጣሚ ኣብሪሁ ኣብ ዓምዲ ዴቨሎፕመንት ድሕነት ነፍሰ ጾራት ምውሓስ ቀንዲ መትከል ሚኒስትር ጥዕና ምዃኑ ተነጺሩ ኣብ ዓምዲ ስፖትላይት ንሃገራዊ ዋዕላ ድሕነት ፋውናን ፍሎራን ዝምልከት ትሕዝቶ ሰፊሩሎ ኣብ ዓምዲ ካልቸር ኤንድ ኣርትስ ወርሒ መስከረም ኣብ ባህሊ ሃይማኖትን መንበሮን ኤርትራ ብዝተፈልየ ገጻት ተዳሲሳ ትጸንሐና ኣብ ዓምዲ ኦፒንየን ቀያሕቲ ዕምበባ ንጽባሕ ሓላፍነታዊ ዝኾነ ዜጋ ዝቕረበሉ መድረኽ ዝብል ጽሑፍ ንረክብ ኣብ ዓምዲ Q&A ኣብነታዊት ኣርቲስት ሮዳስ መንግስቱ ተላልያ ዝኸበርኩም ተዓዘብትና ንሎሚ ዝተዳለወ ትሕዝቶ መደብና ኣብዚ ተፈጺሙሎ ሰላም